ሰላም ሰላም፣ ከም ኩሉ ግዜ ደጊመ ሰላም ክብል ይፈቱ። ዝኾነ ኣብ ትግራይ ኣብ ሓያለ ከተማታት መስለኒ ንፁህ ህዝቢ ብድሮን ሓደጋ ኣጋጢሙ ኣሎ። ብጣዕሚ ዘሕዝን ነገር ማለት እዩ። ዘሕዝን ነገር ብጣዕሚ ማለት እዩ። ዳግማይ ሕጂ ንፁህ ህዝቢ ብድሮናት ክጭፍጨፍ ክትፃወሮ ልዕሊ ዓቐን እዩ። ክትፃወሮ ልዕሊ ዓቐን እዩ። ከም ሓቂ ምስዚ ሕጂ ዘሎ ግዜ፣ ብፍላይ ገለገለ ምክፍፋል ናይ ተጋሩ ወዘተ፣ ኣብቲ ናይ ተጋሩ ዝኾነ ኣቲኻ ምዝራብ ኣይፈቱን እየ ኣነ። ኣብታ ናይ ኤርትራውያን እውን፣ ኤርትራውያን ንጉዳይና ባዕልና ክንሰርሓሉ እየ ዝደሊ። ከም ሓሳብ ግን ከም ርእይቶ፣ እቲ ጨፍጫፍ ናይ ኣብ ልዕሊ ንፁህ ህዝቢ ኣጋጢሙ ዘሎ እንድዩ ከምዚ ንክንዛረብ ደፋፊእና ዘሎ። ብዝኾነ እንታይ እዩ፣ እዚ ኣጋጢሙ ዘሎ ኩናት እናተኸላኸልካ ነቲ ሓደጋ ደው ከተብሎ ኣይትኽእልን ኢኻ። ስለዚ ነዚ ኣጋጢሙ ዘሎ ኩናት TDF ቀልጢፉ ናብ ኣራት ኪሎ። በቃ እዚ ኩናት ደው ከተብሎ እንድሕር ኾንካ፣ ብለይትን ቀትርን ኣብ ዝሓፀረ ግዜ ኣራት ኪሎ ክኣቱ ክኽእል ኣለዎ TDF፣ ህዝቢ ትግራይ ክድሕን እንድሕር ኮይኑ ማለት እዩ። ምኽንያቱ እንታይ እዩ? ውሑድ ህዝቢ ምስ ብዙሕ ህዝቢ እናተኸላኸለ ነቲ ኩናት ክቐፅሎ እንድሕር ክኢሉ፣ ከይዱ ከይዱ እቲ ውሑድ ህዝቢ እዩ ዝዳኸም። ምስ ከምኡ ምስ ከምዚ ናይ ድሮናት ተወሳኺ ዘለዎ ነገራት፣ በቃ ቀልጢፍካ ዝኸፈልካ ከፊልካ፣ እታ ኦፕሬሽን ክትዛዘም ጥራሕ እዩ ዘለዋ። ስለዚ ሰራዊት ትግራይ ነዚ ኣትይዎ ዘሎ ኩናት ልክዕ እዩ። ኣብ ኩናት ብዙሕ ነገር ከም ዘኽፍል ሕጂ እውን ርዱእ ነገር እዩ። እናተኸላኸልካ ግዜ እንድሕር ወሲድካ ግን፣ ብዓይቡ እቲ ህዝቢ እውን ብዙሕ ሓደጋ ከጋጥሞ እዩ ማለት እዩ። ስለዚ እቲ ሓደጋ ክቕንስ እንድሕር ኮይኑ፣ በቃ ተቐላጢፍካ ኣራት ኪሎ ኣቲኻ ድዋዕዋዕ ክተብሎ ኣለካ፣ ዝኸፈልካ ከፊልካ ማለት እዩ። ናተይ ርእይቶ ናብ ተጋሩ እዚኣ እያ። ኣብ ምክልኻል ጥራይ ግዜ እንድሕር ወሲዶም ግን ህዝቢ ትግራይ እዩ ዝህሰ። ስለዚ ነዚ ናይ ብልፅግና ሓይሊ ድፋዕ ሒዝካ ስኢልካ እንዳተኸላኸልካዮ ግዜ ምውሳድ ዝያዳ ዕድል ንዕኡ እዩ። ዝያዳ ዕድል ንዕኡ እዩ። ከም ተጋሩ ኸዓ ከምቲ ኩሉ ግዜ ዋጋ ከፊልኩም ንኢትዮጵያ ተረክብዋ፣ ከምኡ ክኸውን የብሉን ብሕጂ። ካላስ ኣብታ ኣራት ኪሎ ኣቲኹም በቃ እታ ሃገረ ትግራይኩም እታ ሕቶ ኣብኣ ኮንኩም ከተተግብሩ ኣለኩም። ነታ ኢትዮጵያ ሕንቕ ኣቢልኩም፣ ነታ ኣራት ኪሎ ተቆፃፂርኩም፣ በቃ ዓለም እቲ ሕቶ ናይ ተጋሩ ቀልጢፋ ክትቅበሎን ከተኽብሮን ኣለዋ። ኣብቲ ሕጊ ገለመለ ገለመለ እንድሕር ኣትዮም ከዓ ተመሊስኩም፣ ተመሊስካ ነርካ ነርካ እቲ ዋጋ ምኽፋል ኣይተርፍን እዩ ማለት እዩ። ስለዚ ኣነ ከም ሓደ ኤርትራዊ ናብ ተጋሩ ዘለኒ ርእይቶ እዚ እዩ። ንፁህ ህዝቢ ትግራይ ሕጂ ዳግማይ ከምዚ ዓይነት ሓደጋ ከጋጥሞ ብምኽኣል ግን ብጣዕሚ ከቢድ ሓዘን ይስምዓኒ። ዝኾነ መወዳእታ ተዓወት እቲ ዋጋ ምኽፋል ኩሉ ግዜ ተደጋጋሚ ዋጋ ምኽፋል ከብቅዕ እንድሕር ኮይኑ፣ ተጋሩ ተዓወት ቀልጢፍኩም ትቆፃፀርዎ ትክእሉ ኣለኩም። በቃ ንሱ ዋላ ዋጋ ምኽፋል ስለ ዘይተርፍ ዘሎ፣ በቃ እቲ ዝኽፈል ዋጋ ናይ መወዳእቱ ምዕራፍ፣ ናይ መወዳእቱ ሰላም፣ ናይ መወዳእቱ ሕቶ ህዝቢ ትግራይ ብዓወት ዘጨብጥ ክኸውን ክኽእል ኣለዎ። ብድፋዕ እናተኸላኸልካ ግን ካብ ዶብ ትግራይ ኣይንሓልፍን ኢና እንዳበልካ ግን በቃ እቲ ናይ ብልፅግና ሓይሊ እሱ እዩ ዝያዳ ከጥቅዓካ ምስ ምንዋሕ ግዜ ኤሌክትሪክ ዓፅዩ ድዩ፣ ገለገለ ገይሩ ድዩ፣ ገለገለስ ፅቡቕ ዕድል፣ ብፅምዶ ድዩ፣ ብገለ ኢልካ ድዩ፣ ብኤርትራ ድዩ፣ ብሱዳን ድዩ፣ ኣፍ ደገ ኣሎ። ሕጂ ከምቲ ቅድሚ ሕጂ 360 ዲግሪ ተዓፂኹም ዘካየድኩሞ ኩናት ኣይኮነን ሕጂ ዘለዎ ማለት እዩ። ብሱዳን ደስ ዝበለኩም ከተእትዉ ትኽእሉ፣ ብኤርትራ ደስ ዝበለኩም ከተእትዉ ትኽእሉ። ቅልል ዝበለ ግን ከምኡ ኮይኑ ነዚ ናይ ብልፅግና ኣብ ድፋዕ ጥራሕ ኮንኩም ክትከላኸልዎ ግን የብልኩምን። በቃ ናተይ ርእይቶ ንሱ እዩ። እሱ እዩ። እዚ ሓድሽ ነገር ኣይኮነን። ቅድሚ ሕጂ እውን ኣነ ከምዚ ዓይነት ርእይቶ ናብ ተጋሩ ኣቕሪበ ነይረ ማለት እዩ። ስለዚ ኣነ እቲ ብተጋሩ ምዝራብ ደው ኣቢለ ነይረ፣ ሓቂ ሓይሽ። ምክንያቱ እቲ ምክፍፋል ናይ ተጋሩ ኣብ መንጎም ኣቲኻ ምዝራብ ኣይቅበሎን እየ። ኣነ እውን ከም ሓደ ኤርትራዊ ተጋሩ ኣብ ጉዳይ ኤርትራውያን ኢድኩም ኣይተእትዩ ስለ ዝብል ማለት እዩ። ስለዚ ሕጂ ግን ሓቂ ሓይሽ፣ ብድሮን ንፁህ ህዝቢ ተደብዲቡ ዝብል ዜና ምስ ሰማዕኩ እዩ። በቃ ብስምዒት ተደፋፊኤ ዝዛረቦ ዘለኹ እምበር እቲ ናይ ተጋሩ፣ ማለት እቲ ምስ ኦሮሞ ድዩ ምስ ብልፅግና ድዩ ፀገም የብሉን። ሰብ ምስ ዝድግፎ ኣካል ደው ክብል ማለት እዩ። ግን ኣብቲ ናይ ተጋሩ ባዕሎም ንባዕሎም ተጋሩ ቁሩብ ምክፍፋላት ስለ ዘሎ ምስቲ ናይ ሓራ መሬት ዶ ገለገለ ዝበሃል በቃ ሕጂ ንዕኡ ባዕሎም ንባዕሎም እቲ ነገር ክኸድዎ ስለ ትብል፣ በቲ ሓደ ከዓኒ ከም ኤርትራውያን ኣብ መንጎና ኣይትእተዉ ከዓ ስለ ንብል፣ ካብቲ ናይ ኣብ ልዕሊ ተጋሩ ርእይቶታተይ ቆጢበ ፀኒሐ ማለት እዩ። ስለዚ ዝኾነ ትግራዋይ ንከምዚ ዓይነት ሓሳብ፣ ኣነ ከም ኣነ ክትቅየሙልና ኣይብልኩምን። ቁሩብ ከምዚ ሕጂ ንፁህ ህዝቢ ተሃሪሙ ተቐቲሉ ክትሰምዕ ከለኻ ግን ሰባት ኮንካ ስምዒት ይደፋፍኣካ እዩ። ካብኡ ዝብገስ እዩ ደኣ እምበር ጉዳይ ተጋሩ ንተጋሩ ክኸውን ኣለዎ ኢለ እየ ዝኣምን ኣነ። ጉዳይ ኤርትራውያን ከኣ ንኤርትራውያን ክኾን ኣለዎ ኢለ እየ ዝኣምን። ብዝኾነ መወዳእታ ዓወት ይምነየልኩም ህዝቢ ትግራይ። ሰሰናዩ።